ሓደ ኩላትና ክንሰምዖ ደስ ደይብለና ግን ድማ ክንሰምዖ ዘለና ምርር ድበለ ነፃ ዘውጥና ሓቂ ኣሎ እዚ ሓቂ እዚ ድማ ኣሕዋት ወልሓደ ኣብዛ ሂወት እዚኣ ከድሕነና ዝመፅእ ሰብ የለን ወልሓደ እኳ ምናልባት እቲ ዘለናዮ ናይታ ሃገር መንግስቲ ወይ እውን ስድራና ቤተሰብና ወይ ድማ የዕሩኽትና ወይ እውን ንበድሕሪ ሕጂ ክመፁና እዮም ኢልና ንፅበዮም ዘለና ዓድላት ንፅበ እንተደኣ ሃሊና እዚኦም ኣይ ከድሕኑናን እዮም ምናልባት እዚ ነገር እዚ ኣብቲ መጀመርያ ክንሰምዖ ከለና ምርር ክብለና ዋላ እኳ እንተኸኣለ ግን ድማ ኣፍታ ህሞት እቲኣ ኣብ ሂወተይ ኣነ እየ ዘለኹ ናተይ ሂወት ናተይ ሓላፍነት እዩ ኢልና ዝተረዳእናላ ህሞት ወላ ሓደ ሰብ ዝሕግዘና ከምዘየለ ኣብ ዝተረዳእናሉ ህሞት ሽዑኡ ሓይልና ዝግለጽ እቲ መንታይሲ ትፅቢታትና ኣብ ደገ ዝነበረ ናብ ውሽጢ ተመሊስና ምስቲ ፈጣሪ ሂብና ዘሎ ጸጋታት ስለ ንራኸብ ብኸመይና ግን ዝነገር እዚ ክንገብር ንኽእል ንዝብል ድማ ኣብ ናይ ሎሚ ቪድዮ ብሰፊሑ እንሪኦ ክኸውን እዩ ምናልባት ተስፋ ቆሪፅካ ሜይቢ እቲ ርእስኻ ኣድኒንካ እንተደኣ ትጓዓዝ ሃሊኻ ድማ ሓወይ እዛ ቪድዮ እዚኣ ንዓኸያ ናብ ዩቲዩብ ቁም ነገር ንምርኣይ ነብስኹም ንምዕባይ ተመፅኦ እንተደኣ ሃሊኹም ድማ ኣብ ልክዕ ቦታ ኢኹም ዘለኹም ምሳኹም ዘለኹ ካልእ ሓዊኹም ብቐጥታ ናብ ናይ ሎሚ ቪድዮ ከብለኩም መቸም እዚ ነገር እዚ ገና ካብ ህፃንነትና ሒዝናዮ ዝዓበና ልምዲ እዩ እዚ ናይ ትፅቢት ልምዲ ብጣዕሚ ኣዝዩ ኣታሊ ዝኾነ ናይ ትፅቢት ሕማቕ ዝኾነ ልምዲ እዩ እዚ ነገር እዚ ብኸመይ እዩ ጀሚሩ እንተረኣይና ድማ ኣሕዋተይ ልክዕ ከምቶም ደቂ ገዛውትና መሳቱና ናይ ህፃንነት ኣዕሩኽትና ልክዕ ከምኦም ገለ ነገራት ክንግበረልና ክግዝአልና ወይ ድማ ከወሃበና ክንሓትት ክንጅምር ከለና ንወዲ ክስተውዲኻ ሪኢኻ ዝወደይ ንሶም እኮ ርኹባት እዮም ስድሮኦም እዚ ነቲ ነገራት ነይርዎም እዩ ንሕና ወሪድና ድኻታት ኢና ስእነት ኣለና ከም ናቶም ሂወት ክንቅበል ኢልካ ዘይሕሰብ እዩ ዝሕግዘና ኣብ ወፃኢ ኮይኑ ኣብ ደገ ኮይኑ ገለ ነገራት ዝሰደድና ሰብ እኮ የለን ንሕኦም ክስተው ደገ ኣለዎ ከምዚ ኢሉ ወፃኢ ኣሎ እዚ ነቲ ነገራት ኣለዎም እዩ ብዙሕ ሰብ ዝሰደሎም ዝገብረሎም ኣሎ እዩ ወሪድና ንሕና እዚ ነገር እዚ ኣይትሕሰቦ ዝወደይ ዝሕግዘና ክሳብ ዘይሃለዎ ከዓኒ ክንገዝአልካ ኣይንኽእልን ኢና እዚ ትደልዮ ሂወት ክንህበካ ኣይንኽእል ኢና ተባሂልና ክንከውን ንኽእል ኢና እዚ ነገር እዚ ግን ሓቂ ዶ ኣሕዋት ብፍላይ ድማ እንደ ዓበና ሒዝና ክንከይድን ከለና እቲ ብፃነትና ድተዓለለና ድተነገረና ነገር ኣብ ውሽጥና እንዳኣተወ መመሊሱ ድማ እንዳኸበደ እዩ ዝኸይድ መዓስ እዩ ዝኸብድ እንተረኣይልኩምኒ ድማ ኣሕዋት ልክዕ ከምቲ ዝተነገረና ዝተዓለለና ንሕና እውን ንዑ ኢና ክንፍፅም ንሓስብ ብፍላይ ድማ ካብታ ድዘለላ ኣላ ዳዓበና ኣላ ዓዲ ውፅእ ኢልና ናብ ካልእ ዓዲ ክንከይድ ክንሓስብ ከለና ዝሓሸ ዕድላት ኣሎ ዝሓሸ ሂወት ኣሎ ዝሓሸ ስራሕ ኣሎ ዝሓሸ ነገራት ኣሎ ኢልና ሓሲብና ኢና ናብታ ሕጂ ሰዓት ክልተ ኣእጋርና ዘላታ ቦታ ኸይድና ዘለና ኣሕዋተይ ግን ድማ ክልተ ኣእጋርና ብዕርፍ ምስ በላ ብዕምባባ ተቐቢሎም ዝተቐበሉና ብዕምባባ ምፍሽኽታ ተቐበሉና ሰባት ንፅባሕይቲ ይኹን ድሕሪ ሰሙን ይኹን ድሕሪ ወርሒ እዞም ሰባት እዚኦም የለውን እዮም ንምንታይ እንተረኣይና እቲ ሲስተም እቲ ቢዚ እዩ ዝገብሮም ንሓና ወላ ሓደ ቆሊሕ ኢሉ ዝርኢና የለን ንጎ ተሲኡ ከም ዝግበር ትግበር ብዛዕባ ፅባሕ ክሓስብ ዝብል ምናልባት ዝኾነ ኣለኹልካ ዝበለና ቅድሚ ሕጂ ግን ድማ ሕጂ የለኹን ዘበለ ሰብ ኩሉ ይኽእል ክኸውን እዩ እንተኸና እቲ ዓዲ ሲስተሙ ከም ካልእ እዩ ከምቲ ንሕና ዝሓሰብናዮን ዝተፀበናዮን ኣይኮነን ብዙሕ ዓይነት ብጣዕሚ ከንበርቲ ዝበሃሉ ገለ ነገራት ከጓንፎናን ከንጋጥሙና ንኽእሉ እዮም ኣብቲ ህሞት እቲ ኢና ድማ ወላ ሓደ ዘድሕነና ከምዘየለ ንርዳእ እቲ መሪር ሓቂ ድማ ሽዑ እዩ ዝጅምር መቸም ኣብ ሂወት እዛ ህሞት እዚኣ ክትመፅእ ከላ ክብሪ ትብለና እቲ ምንታይሲ ክኾነለ እዩ ክሰምረለ ኢልና ዝኸድናዮ ዓዲ ከምቲ ንሕና ዝሓሰብናዮ ደይክፀንሕ ይኽእል እዩ ምናልባት እውን ኣብቲ ዓዲ እቲ ዕምባባ ገይሩ ዝተቐበለና ሰብ ክሕግዘኒ ኢልና ክንድውለሉ እንተበልና ወላ እውን እንተደወልናሉ ምናልባት ቴሌፎኑ ደይከልዕል ይኽእል እዩ እቲ ኣጆኻ ኢሉ ኣለኹልካ ኢሉ ከፀግዐና ዝሓሰብናዮ መንግስቲ ድማ እቲ ናትና ትፅቢታት ካብ ሰዓታት ናብ መዓልታት ካብ መዓልታት ናብ ሰሙናት ካብ ሰሙናት ናብ ኣዋርሕ ካብ ኣዋርሕ ናብ ዓመታት እንዳቐተሉ ኣብ ሓንቲ ፀባብ ገዛ ወይ እውን ኣብ ሓደ ብዙሕ ሰብ ዘለዎ ካምፕ ገዲፍና ክኸውን ይኽእል እዩ እዚ ነገር እዚ ከዓኒ ቁሩብ ኣብቲ ሰዓት እቲ መቕፃዕቲ ኮይኑ ክስምዐና ይኽእል እዩ ግን ኣሕዋተይ ናይ ብሓቂ ዲ መቕፃዕቲ ዘይኮነ ክንርድኦ እንተረኣ ክኢልና ንፁርነት እዩ እንታይ ዝብል ንፁርነት እንተረኣልኩምኒ ድማ ኣሕዋተይ ዝኾነ ትፅቢት ኣይድልይካን እዩ ድኾነ ከድሕነካ ድመፅእ ሰብ የለን ንሂወትካ ባዕልኻ ኢኻ ሓላፍነት ክትወስደላ ዘለካ ልብል ንፃርነት እዚ ነገር እዚ ድማ ትኹረትካ እዩ ደስተኻኽል ኣሕዋት እዛ ህሞት እዚኣ ከባድ ወላ እኳ እንተኾነት ግን ትኹረትካ ካብቶም ሰባት እቲኦም
ካብቲ መንግስቲ ዘ ካብቲ ትፅበዮ ዘለኻ ዕድላት ተፅቢታት ካብኡ ውፅእ ኢልካ ናብ ውሽጥኻ ንኽትምለስ እዩ ዝገብረካ እዚ ድማ ኣብ ነፍስኻ ትኹረት ምስ ገበርካ ገለ ነገራት ክትገብር ኢኻ ትጅምር ካብቶም ንኣሽቱ ዝኾኑ ንስኻ ክትመሃሮም ከተስተኻኽሎም ዘለካ ነገራት ድማ ትኹረት ክትገብር ኢኻ ትጅምር ኣሕዋተይ እዚ መቕፃዕቲ ዶ ኣይኮነን እኳ ደኣ ህያብ እዩ ብኸመይ እንተልኩም ድማ እንሆ ኣብዛ ህሞት እዚኣ ኢኻ እምበኣር ኩሉ ነገራት ቅይርይር ዝብል እቲ ምንታይሲ ኣብ ሂወትካ ዝኾነ ሰብ መፅኡ እንተ ደኣ ዘየድሕነካ ኮይኑ እቲ ናትካ መፃኢ ኣብ ትሕቲ ቁፅፅርካ እዩ ዘሎ ማለት እዩ ሓወይ ብኸምዚ መንገዲ ዶ ርኢኻዮ ትፈልጥ እቲ ምንታይሲ ኣብ ሕጂ ሰዓት ሂወትካ ብርሃን ንምግባር ዝኾነ ሰብ ሓላፍነት እንተዘይብሉ ኣብታ ፅባሕ ንግሆ እትነብራ ሂወት ኣብ መፃኢኻ ድማ ዝኾነ ሰብ ኣልማት ክገብሮ ኣይክእልን እዩ ማለት እዩ ምክንያቱ ሓላፍነት የብሎን ናትካ ሂወት ናትካ ሓላፍነት እዩ ስለዚ እምበኣር ካብቲ ናይ ሕሉፍካ ዝነበረ ካብቲ ቅድሚ ሕጂ ዝነበረ ተፅሚታት ውፅእ ኢልካ ድማ ናብ ውሽጥኻ ክትምለስ ክትጅምር ከለኻ ምስቲ ናይ ፈጣሪኻ ብርሃን ኢኻ ትራኸብ ሓወይ እቲ ምንታይሲ ሓይሊ ዘሎ ኣብ ውሽጥኻ ደኣ እምበር ኣብ ደገ ኣይኮነን እዛ ሂወት እዚኣ ትሰምዖ ከዓ ድማኒ እንተረኣይልካኒ ሓመዱ ነጊፉ ተሲኡ ኣለኹ ንሂወተይ ባዕለይ ኣነ እየ ዘለኹላ ኢሉ እንተ ደኣ ቅንዕ ኢሉ ክኸይድ ዝኽእል ኮይኑ እዩ እንተዘይ ኮይኑ ተፅቢታቱ ኣብ ደገ ንዝገብር ሰብ ኩሉ ግዜ ቀታሊት እያ ትኸውን እዛ ዓለም እዚኣ ድማ ትምንጩ እዛ ዓለም እዚኣ ድማ እቲ ፍልፍል እዛ ሂወት እዚኣ ድማ እቲ ፍልፍል ሓወይ ካብ ኣእምሮ ከዓ እዚ ነገር እዚ ድማ ሓይሊ እዩ ዝህበካ እቲ ምንታይሲ ተፅቢታትካ ካብ ካልኦት ምግባር ገዲፍካ እታ እንኮ ዘላትካ ኣማራፂ ናብ ውሽጥኻ ምምላስ ምዃና ክትፈልጥ ክትጅምር ከለኻ ጸሎትካ ከተፅዕቕ ኢኻ ኦ ፈጣሪየይ ኣለኻለይ ዶ እዚ ነቲ ነገራት ደልየ ኣለኹ ከም ዝግበረለይ ምባል ክትጅምር ኢኻ እቲ ሓቀኛ ትፅቢት ድማ ሓወይ ካብቲ ሲስተም ናይቲ ዓዲ ካብ ካልኦት ሰባት ካብ ስድራኻ ወይ እውን ካብ ኣዕሩኽትኻ ኣይኮነን ካበይ ደኣ ካብ ፈጣሪኻ እዩ እዚ ክትገብር ኣብ ዝጀመርካሉ እዋን እምበኣር ገለ ነገራት ኢኻ ከተስተኻኽል ትጅምር ትመሃሮ ነገራት ክህሉ እዩ ገለ ትወድቆም ነገራት ክህልው እዮም ግን እቲ ውድቀት እዚ ናብ ሓወት እዩ ዘብፅሐካ እቲ ምንታይሲ ብጣዕሚ ዓበይቲ ሕልምታት ዝቐትል ትፅቢት ደኣ እምበር ውድቀት ኣይኮነን ምክንያቱ ውድቀት ይምህረካ እዩ ትፅቢት ግን ይቐትለካ እዩ ስለዚ እምበኣር ሓወይ ኣብዛ እዋን እዚኣ ብዙሕ ነገራት እንዳተማሃርካ ነብስኻ እንዳስተኻኸልካ ኢኻ ትኸይድ ስለዚ ሓወይ ኣብዛ ሂወት እዚኣ ዝኾነ ሰብ መፂኡ ከድሕነካ ከምዘይክእል ተረዲእካ እቲ እንኮ ንዓኻ ዘለኻያ ንስኻ ምዃንካ ተረዲእካ ድማ ሓመድካ ነጊፍካ ንዒልካ ትጓዓዘሉ ግዜ ሕጂ እዩ እጆኻ ሓፍተይ በዚ ከበክዓኒ ሂወትኪ ዝሓሸን ዝበለፀ ነገራት ኣብ ቅድሚኺ ኣሎ እዩ ትኹረትኪ እንተ ደኣ ኣብ ነብስኺ ጌርክ ድማ መጻኢኺ ከተስተኻኽል ትኽእል ኢኺ ተፅቢታትና ቀኒስና እቲ ናትና ተፅቢት ካብ ውሽጥናን ካብ ፈጣሪና እንተደኣ ጌርናያ ድማ ዝበለፀን ዝሓሸን ሂወት ምንባርና ዘይተርፍ እዩ ብኸመይ ከምኡ ክንገብር ኣለና እንተረኣይኩም ድማ ነዘን ቀጥ ኢለ ዝህበኩም ነጥብታት ተኸተልዎን ኢኹም ቅድምና ብዘን ነጥብታት እዚአን ምሕላፍና ግን ኣሕዋተይ ምናልባት ካብቲ ዝዓበናሉ ዝዓንደርናሉ ዝተኾስኮስናሉ ዓዲ ውፅእ ኢልና ናብዛ ዘለናዮ ዓዲ ክንከይድ ከለና እታ ዘለናዮ ዓዲ እቲ ዘሕለፍናዮ ስቃይ እቲ ዘሕለፍናዮ መከራ ወይ እውን ሕጂ ብስቕታ ኣብ ፅሙና ኮይና ንሳቀዮ ዘለና ስቃይ ኣይ ክትርድኦና ስለዚ መብዛሕትኡ ብዙሕ ሰብ ብፍላይ ድማ ኣብ ከምዚ ዓይነት ኩነታት ዘሎ ሰብ ሳይለንትሊ ብፅሞና ኣብ ፅምው ዝበለ ቦታ ኣብ ብሕታዊ ኣብቲ ናቱ ብሕታውነቱ ወይ ድማ ብሕትኡ ኮይኑ ብዙሕ ተፅቢታት ይፅበል ኣሎ እታ ደለዋ ዓዲ ንክትቅበሎ ወይ እውን ገለ ነገራት ንክስተኻኸሉ ብዙሕ ነገራት በቃ ሬዲ ንክኸውን ድልው ንክኸውን ይፅበል ኣሎ እዚ ግን ኣይክኸውንን ይክዋት እቲ ምንታይሲ እታ ነቆንዘባ ዘለና ቃንዛ ፈጣሪና ኢላ እምበር ድሰምዓ እታ ዘለና ዓዲ ኣይትሰምዓና እዚኣ እንተደኣ ኮይና ድማ ክንማኸሮ ዘለና ምስቶም ዘለናዮ ዓዲ ዘይኮነን እኳ ደኣ ምስቲ ኩሉ ግዜ ምሳና ዘሎ ፈጣሪና እዩ እዚ ንምትግባር ድማ ሓሳብና ስምዒትና እምነትና ተግባራትና ምስትኽኻል ከለና እዩ ብኸመይ ነተግብሮ እንተረኣይኩም ድማ ሕጂ ናፍተን ነጥብታት ንሕለፍ ኣነ እውን ነዘን ነጥብታት እዚአን ክጥቀም ዝጀመርኩ ደኣ እምበር ድሓን ሰላም ኮይኑ ኣሕዋተይ ኣብቲ መጀመርያ እዚ ነገር እዚ ብጣዕሚ እየ ዘማርረሉ ነይረ እቲ ምንታይሲ ከባቢኻ እንዲኻ ትርኢ እቲ ሶም ዝጓዓዘዎ ጉዕዞ እንዲኻ ትጓዓዝ ንዖም ክርኢ እንከለኹ ዝስደደሎም $100 ንዓይ ይስደደለይን እዩ እቲ ሶም ዘለዎም ፕሮሰስ ንዓይ የብለይን በቃ ሶም ዝገብሮ ብዙሕ ነገራት ኣሎ ኣይገብሮን እዩ ንምንታይ እንተረኣይኩም ዓቕሚ የብለይን ክፅበዮ ሰብ የለን ብዙሕ ነገራት የሸግረካ እዩ ኣብታ ህሞት እቲኣ ግን የማርር ነይረ እዚ ኩሉ ነገራት ክርዳእ ምጀመርኩ ወላ ሓደ ሰብ ድማ ክሕግዘኒ ከምዘይመፅእ ናተይ ሂወት ናተይ ሓላፍነት ከም ምዃኑ ምስ ተረዳእኩ ግን ነዘን ቀፂለ ዝነግረኩም ነገራት ከተግብር ጀሚረ
ተቀዳመይቲ ኣዝያ ወሳኒ ዝኾነት ነገር ድማ ኣሕዋት ዝኾነ ሰብ ክገብረልና ካብ ንጽበ ወይ ድማ ተጽቢታትና ኣብ ካልእ ነገር ካብ እንገብሮ ሎሚ ሬዲ ክሳብ ንኹን ተጸበና ድልዋት ክሳብ ንኹን ወይ ድማ ዝኾነ ሰብ ይሕግዘኒ ኢልና ንሓስቦ ሰብ ክሕግዘና ቅድሚ ምጽባይና ነብስና ንምሕጋዝ ሕጂ ክንውስን ክንክእል ኣለና እንታይ ሒዘ እሞ ክጅምር እንተለኣይኩምን ኣሕዋተይ እቲ ጉዳይ ድኸውን ደሎ ንሕና ነጅምሮ እሞ ድውድኦ ፈጣሪ እዩ ስለዚ ኣሕዋት ነዚ ነገር ዝተረዲእና ንሕና እዛ ነገር እዚ ኣብ ውሽጢ ኣቢልና ናብ ውሽጥና ተመሊስና እቲ ጉዕዞ ንምጅማር ድልዋት ክንከውን ክንክእል ኣለና ስለዚ ንዓይ ዘብርለኹላ ኣነ እየ ብምባል ድማ መጀመርያ ክሳብ ድልዋት ንኸውን ወይ ድማ እቲ መንግስቲ ክሳብ ድቕበለና ወይ ገለ ነገራት ክሳብ ድኾን ክንቅበል ይኮነ ደለና ናብ ነፍስና ተመሊስና ሓሳብና ስምዒትና እምነትና ምስትኽኻል እዩ ዘድልየና ዘሎ እቲ ወላ ድኾነ ሰብ ማለት ጽበይ ዘለኹ እንተዘይገበረለይ ዞም ዓዲ እዚኦም እዘን ነገራት እዘን እንተዘይሃቡኒ ወላ እኳ ብዙሕ ሓጓፋት እንተሃልወኒ ነዚ ኩሉ ሓጓፋት ክመልአለይ ዝኽእል ፈጣሪ ኣሎ እዩ ክገብሮ ይኽእል እየ ክበጽሖ ይኽእል እየ ዝብል እምነት እዩ ድማ ደጀምረና እዛ እምነት እዚኣ እንተ ደኣ ሃልያትና ድማ ኣሕዋት እታ ቀዳመይቲ ስጉምቲ ንሕና ጥራይ ንጀምራ ንሕና ጥራይ ንውሰዳ ዶ እምበር ኣሕዋተይ ንሕና ንጅምሮ እሞ ኣብ መወዳእታ ዘብጽሖ ፈጣሪ እዩ ስለዚ እታ ቀዳመይቲ ወሳኒት ነገር ኣሕዋት ነዚ እምነት ዝመሓዝ እንደገና ድማ ነገራት ቅድሚ ፐርፌክት እዮም ኢልና ምጽባይና ንዕኦም ገዲፍና ፐርፌክት ዝኾነ ታይም ዘይኮነ እቲ ፐርፌክት ዝኾነ ታይም ሕጂ ኢልና ክንብገስ እንተረኣኽ ኢልና እዩ እዚኣ ክገብር ምስ ጀመርኩ ኣሕዋት ብዙሕ ነገራት ክግበረለይ ክኢሉ ስለዚ ሓደራኹም እቲ ትጽቢት እቲ ካብ ደገ ምግባር ገዲፍና ተመሊስና ብእምነት እቲ ዝደልዮ ዓይነት ህይወት ክፈጥር ይኽእል ንበል እዚኣ እታ ቀዳመይቲ እያ ናፍታ ካልአይ ተቐብለኩም እታ ካልአይቲ ድማ ኣዝያ ወሳኒት ነገር ኣሕዋት ንሳ ድማ እንታይ እንተ ደኣይኩምኒ ኣብቲ መጀመርያ ክትጅምር እንከለኻ ምናልባት በቲ ስኻ ትሓስቦ ፍጥነት ዘይክትከይድ ትኽእል ኢኻ እቲ ስኻ ሕጂ ትዘርኦ ዘለኻ ዘርኢ ብሓንሳብ ሽፍስ ከተብሎም ክትሓስብ ትኽእል ኢኻ ሜይቢ ኣብቲ መጀመርያ ትጅምረሉ እዋን ብዙሕ ተስፋታት ዘይክትርእን እኳ ደኣ ክትወድቕን ትኽእል ኢኻ ኣሕዋት እዚ ውድቀት እዚ ግን በቃ ውድቀት ዘይኮነ እንታይ ደኣ እንተ ደኣይኩምኒ ትምህርቲ ምክንያቱ እታ ዝወደቕካላ መንገዲ ጽባሕ ንበይ ትኸይድ ኢኻ ሓመድካ ነጊፍካ ብኻልእ መንገዲ ኢኻ ትኸይድ ሓደራኹም ኣሕዋት እቶም ብጣዕሚ ዓበይቲ ዝበሃሉ ዓወታት ዝመፁ ቀስ ኢሎም ብዝፍጠሩ መንነታት እዮም ህድእ ኢሎም ብዝፍጠሩ መንነታት እዮም ስለዚ ሎሚ እታ ክገብራ ዘለና ነገር እንተ ደኣ ክገብር ክኢለ ኣብ ሎሚ እንተ ደኣ ኣእምሮይ ዝምግበሉ መፅሓፍትታት ከንብብ ክኢለ ገለ ስኪላት ክመሃር እንተ ደኣ ክኢለ ዝተወሰነ ካብቲ ዘለኹ ዓዲ ካብቲ ናቱ ቋንቋ ገለ ነገራት ክሕዝ እንተ ደኣ ክኢለ ኢትስ ጉድ ኣሕዋት ጽቡቕ ነገር እዩ ወይ እውን ምናልባት ክኸዶ ዝነበረኒ ገለ ዘይከድኩ ቦታ እንተ ደኣ ሃልዩ ከይደ እንተ ደኣ ስራሕ ሓቲተ እታ ምብጋስ እያ ወሳኒት ምናልባት ሸዓ ኖ ክብሉኒ ይኽእሉ እዮም ኣይከውኑን ይኽብሃል ከኣለ ግን እታ ጀሚርያ ዘለኹ ጉዕዞ ክቕፅላ ምዃነይ ተረድኤ ጅማሮይ ድማ ብጣዕሚ ኣዝዩ ህድእ ዝበለ ከም ዝኾነን ኣብ መፈፀምቶ ከም ደብፅሖ ድማ ምርዳእ ኣይከድልየኒ ስለዚ ኣሕዋት ኣይንተሃወኽ ኢና ሓደራኹም እቶም ሕጂ ሰዓት ንገብሮም ዘለና ተግባራት ጽባሕ ንጎ ጽቡቕ ዝኾነ ፍረ ከፍርዩ እዮም ስለዚ ብትዕግስቲ መጓዓዝ ከድልየና እዩ እዚ እናገበርና ክንከይድ ትርኣኽ ኢልና እታ ሳልሰይቲ ድማ ኣሕዋተይ እስኪ መዓልታዊ ገለ ስኪል ንምሃር ገለ ድኾነ ሞያ ንሓዚና ብፍላይ ኣብዚ ሕጂ ሰዓት ከምዚ ትርእይዎ ዘለኹም እዩ እስኻ ጥራይ ድልው ኩን እስኻ ጥራይ ድሌት ሃለወካ ዳ እምበር ካብዚ ኢንተርነት እዚ ካብ ብዙሕ ነገራት ክትመሃር ትኽእል ኢኻ ስለዚ ካብ ካልእ ሰብ ምጽባይ ገዲፈ ነፍሰይ ኣነ ከሰልጥን እንተ ደኣ ፈኢለ እሱ ክገብረሉ ዝኽእል መንገድታት ድማ መሊኡ እዩ ደሎ ምእንተ ርእሱ እዚ ዘመን እዚ ብጣዕሚ ኣዝዩ ጽቡቕ ዝኾነ ዘመን እዩ ናይ ሶሻል ሚድያ ዘመን እዩ ከምዚ ትርእይዎ ኣለኹም ናይ ኢንተርነት ዘመን እዩ ስለዚ ብዚ ሶሻል ሚድያ ኣብ ዘይጠቅም ነገራት ግዜ ካብ ደሕልፎ ብፍላይ ድማ ተስፋ ብምቁራጽ ኣብ ዘይጠቅም ቲክቶክ ኣብ ዘይጠቅም ሓፀርቲ ቪድዮታት ግዜ ካብ ደሕልፍ እታ ዘላትኒ ግዜ ድኾነ መጽሓፍ ከም ዝበላ እንተ ደኣ ክኢለ እታ ዘላትኒ ግዜ ድጠቕመኒ ናይ ዩቲዩብ ቪድዮ እንዳረኣኹ ገለ ስኪላት ክሕዝ እንተ ደኣ ክኢለ እቲ ናተይ ናይ ኮሚኒኬሽን ስኪል ይኹን ገለ ቋንቋ ምምሃር ክኸውን ይኽእል ገለ ሞያ ምውሳድ ክኸውን ይኽእል መዓት ነገራት ኣሎ ኣሕዋት እዚ ክገብር እንተ ደኣ ክኢለ ኣብ ነብሰይ ክሰርሕ ሕልምታተይ እንታይ ምዃኖም ክርዳእ ብዝግባእ ድማ ነብሰይ ክሃንፅ እንተ ደኣ ክኢለ ኣሕዋት እዛ ሎሚ ድሃንፃር ኣለኹ ነብሰይ ጽባሕ ንጎ وحسها تكون فلازم حدا لكم أحوال كي قرنا قر أبدأ أم جيزينا كام نحلفه أبدأ أكم نحلفه إنا جلس كيلاتنا مهارنا من الوقت فيديو إديتينج كنا مهار نسأل من الوقت رخون جرافيكس كنا مهار نسأل بوجه نقرات كنا مهار بروجرامينج كنا مهار نسأل مع الأكاونتينج بوجه نقرات الله جس ساعات كنا كنا مهار نسأل تراين تاي نقدر أحوال مسوشت أنا زخيد إذا نقدر زي ما نايب حكي وشت أي تنكيفو عبد الجر ما خسر حني خيري نقوله نقدر ترى أهلي تاجي زينا أبزيت أكم جزينا حلفائنا نمهار الأحواتي بفلا يدما أنكو إنجليش ومهار كخون خيري
حيت ዘለኒ ዓዲ ቋንቋ ምምሃር ክኸውን ይኽእል እዩ ዝተፈላለዩ ሞያታት ምምሃር ክኸውን ይኽእል እዩ እዚ ዘመን እዚ ዝጠልቦ ንዘን ካልኦት ናይ ኮሚኒኬሽን ስኪልና ከማዕብሉ ዝኽእሉ መፅሓፍቲ ድዩ ካልእ ነገራት ድዩ ነብስና ከነዕብየሉ ንኽእል ኮርሳት ድዩ ክንወስድ እንተደኣ ክኢልና ኣሕዋት እመኑኒ ኢኹም ሂወት ብኸምዚ ክትቅፅልና ካልእ ሂወት ምምፅኡ ዘይተርፍ እዩ እታ ራብዐይቲ ወሳኒት ዝኾነት ክንገብራ ዘለና ነገር ድማ ኣሕዋተይ እስኪ ገለ ሩቲን ቢልድ ንግበር ኢና ንግሆ ተሲእና ክንዲ ዓለል ሃዋ እንዳኸድና ናብ ዘይጠቅም ሶሻል ሚድያ ወይ ናብ ስቂልና ናብ ዝኾነ ነገር ሃንድራ ኢልና ካብ ንኣቱ ገለ ሩቲን ነማዕብል ኢና መጀመርያ ድኾን ንጎ ክንትስእ ከለና እንታይ ጌርና ኢና ንጅምር ብፀሎት ብምስጋና መዓልትና ብምጅማር ብድሕሪ ስፖርት ብምስራሕ ገለ መፅሓፍቲ ብምንባብ ኦሪኖ መዓልትና ፕላን ብምግባር ብዝተፈላለየ ንሕና ክንጅምረሉ ንኽእል ገለ ሩቲን መዓልታዊ ንገብሮ ሩቲን እንተደኣ ስታርት ዊዝ ኢት ቢውልድ ግበሮ እቲ ሎሚ ንገብሮ ዘለና ቢውልድ ንገብሮ ዘለና ሩቲን ንባሕ ንጎ ድማ ንሱ ዋሓስ ክኾነና እዩ ስለዚ ብዝግባእ ኣብቶም ልምድታትና ክንሰርሕ እንተደኣ ክኢልና እቶም ልምድታትና ድማ ኣብ ሩቲን ክንሰርዖም እንተደኣ ክኢልና መዓልታዊ እንገብሮም ልምድታት መዓልታዊ እንገብሮም ተግባራት እዮም ድማ ኣብ መወዳእታ ዓወትና ክህቡና ዝኽእሉ ግን ኣሕዋት ምናልባት እቲ ጉዳይ ሰብኣይ ዘሊኽን ጭሕሚ ፀሊክን ንምንታይ እንተደኣ ኢልኩም ክቕየር እንዳለለኹ ግን ዕውታት ሰባት ዝገብሮ ነገራት ክገብር ዘይክእል ዘይደሊ እንተደኣ ኮይነ ፕሮብለም ፀገም እዩ ስለዚ እንታይ ንግበር መዓልታዊ ንግሆ ተሲእና ገለ ክንገብሮም ዘይንደሊ ግን ከዓ ንዓና ዘድሊና ተግባራት እንተደኣ ሃልዮም ንዕኦም ንግበሮም ኤክሰርሳይዝ ምስራሕ ክኾን ይኽእል ሜዲቴት ምግባር ክኾን ይኽእል ብርግኡ ተሲእካ ገለ መፅሓፍቲ ምንባብ ክኾን ይኽእል ብፀሎት ብምስጋና መፅሓፍ መዓልትኻ ምጅማር ክኾን ይኽእል እታ ሞባይልካ ወግድ ኣቢልካ ውሽጥኻ ምፍታሽ ክኾን ይኽእል ሜዲቴሽን ክሻሓዋት ስለዚ ነዚ ነገር እዚ ቢውልድ ንግበሮ ኣብቲ ሩቲን እቲ ነእትዎ እዚኣ እንተጌርና እመኑን ኣሕዋተይ ሂወትና ብኸምዚ መንገዲ ኣይክቕፅልን እዩ እታ ሓምሸይቲ ናይ መወዳእታ ነገር ድማ ኣሕዋት እቲ ናትና ኢንቫይሮንመንት እቲ ንሕና ዘለና ኣከባቢ ብጣዕሚ ኣዝዩ ንዓወትና ኣዝዩ ወሳኒ እዩ እቶም ኣብዚ ሕጂ ሰዓት ዘለዉ ኣብ ከባቢና ዘለዉ ሰባት ተፅቢታቶም ካብ ደገ ዝገብሩ ተፅቢታቶም ካብቲ መንግስቲ ዝገብሩ ተፅቢታቶም ካብ ካልኦት ሰባት እንዳገበሩ ንሕና ኮ ክንቅየር ንኽእል ነርና ኢና ዓርከይ ግን ምስ በዓል ክስቶ እንታይ ይገበር ትሪኦ ኣለኻ ወዲ ሓውቦይ ወዲ ሓትነይ ከምዚ ኢሉ ሃብታሚ ግን ሓንቲ ሰልዲ እኳ ሂበኒ ንዓይ መጀመሪ ኮነካ ኢሉ እኮ ቁሊሕ ኣይብለኒ ሰብ ሎሙ ረጊሙ እንዲ ምስ ዝብል ሰብ ንውዕል እንተደኣ ኮይና ገስዋት ኣሕዋት እቶም ሰባት እዮም ንሕና ኢና ክንኮኖም እቲ ምንታይ ዚ መን ምዃንካ ክነግረካ ምስ መን ከም ትኸይድ ንገረኒ እዩ ምስላት ኣቦታትና ኣሕዋተይ ስለዚ እስኪ እቲ ኣከባቢናትና እቲ ናትና ኢንቫይሮንመንት ክኾነልና እዩ ካባና ክመፅእ ክኽእል ኣለዎ ወላ እኳ ምናልባት ስድራና ሃብታማት እንተዘይኮኑ እቲ ሃብቲ እቲ ግን ካባና ክመፅእ ይኽእል እዩ ንስራሕ ንኺ ንዝዓር ክንዕወት ኢና ምስ ዝብሉ ሰባት ክንገብሮ ክንክእል ኣለና ኣሕዋት እዚ እንተጌርና መንን ኣሕዋተይ ብጣዕሚ እቲ ናትና ኢንቫይሮንመንት ነቲ ናትና ዓወት ወይ ድማ ነቲ ናትና ውድቀት ዓብዲ ዝኾነ ተራእዩ ዝፃወት ስለዚ ሎሚ ድማ ብፍላይ ሓደራኹም እዚ ሶሻል ሚድያ እዚ ብጣዕሚ ትኩረትና እንዳበታተነ ኣብ ዘይንደሊ ዓይነት ሂወት ንክንኣቱ ይገብረና ኣሎ ስለዚ ፕሊዝ እቲ ናትና ኣቴንሽን ስፓን እንዳወሰደ ትኩረት ንኸይንገብር ትዕግስቲ ንኸይንገብር እንዳገበረ ስቂልና ስክሮል ንገብሮ ዘለና ነገራት ጠጠው ነብሎሞ ሓደራኹም ኣሕዋት ኣከምዚ ዓይነት ይጠቕመና እንብሎ ንኣእምሮና ይምግቢ ኣብ እንብሎ ተስፋ ኣብ ዘስንቐና ወይ ድኾነ ስኪል ድኾነ ሞያ ኣብ ደስንቐና ቪድዮታት ነሕልፎ ኢና እቲ ናትና ኣከባቢና እንተደኣ ኣስተኻኺልና ድማ ብቐጥታ ሂወትና ምስተኻኻሉ ዘይተርፍ እዩ ስለዚ ነዘን ሓሙሽተ ነገራት ዝግባእና ተግብር ኢና ኣሕዋተይ እንተደኣ እዚአን ጌርና ድማ ኦፍኮርስ ሂወትና ዘይቀይረሉ ምኽንያት የለን ስለዚ ሓደራኹም ኣሕዋት ናተይ ሂወት ናተይ ሓላፍነት እዩ ብምባል ዝኾነ ሰብ ኣብ ሂወትና ከድሕነና ዝመፅእ ከምዘየለ ተረዲእና በቃ ንባዕለይ ዘለኹላ ኣነ እየ ብምባል ሕጂ ክንክትንብል ዘለና መንን ኣሕዋተይ እዚኣ ብገበርናላ እዋን ድማ ፈጣሪና ስቕ ኢሉ ኣይክርኤድናን እዩ ተፅቢታትና ካብቶም ኣብ ደገ ዘሎ ነገራት ምግባር ገዲፍና ናብ ውሽጥና ተመሊስና ተፅቢትና ናብ ፈጣሪና ክንገብሮም ምስ ጀመርና ድማ ሂወትና ምስትክኻሉ ዝሓሸ ሂወት ምንባርና ዘይተርፍ ኣሕዋተይ እዛ ቪድዮ እዚኣ መቸም ጠቂማትኩም ክትከውንን ብዙሕ ትፅቢት ትገብርሉ ዝነበርኩም ነገራት ገዲፍኩም ኣብ ነብስኹም ትኩረት ንክትገብሩን ሓጊዛትኩም ትኸውን ኢለ ተስፋ ይገብር ምናልባት እዚ መልእኽቲ እዚ ንሓደ ሓወይ ንሓንቲ ሓፍተይ የድልያ እዩ ትብሉ እንተደኣ ኮንኩም ሓደራኹም ኣሕዋት ሼር ግበሩሎም ኢኹም እንደገና ድማ ሳብስክራይብ ምግባር ቤተሰብ ምዃን ኣይትረስዑ ኢኹም ኮመንትኹም እውን ኣብ ታሕቲ ክፅብእ ኣሕዋተይ ኣብ ዝቕፅል ቪድዮ ክሳብ ንራኸብ ሰናይ ሰላም ይምነ ኢልኩም